سلام تنام كابسيم إكسترا شو سبورت بمقدام نلومي نابخم نمبار نابز غير من عزينات كن حلفكم سناي مكتتال تحوت ناي باجت حتى زلون بيلجيميون غانتاتات انترمارشال لوتن عمزام ناي زناي ودر عمت بحد ناي مطرح مدب كم زلو تغليصوم ابز غيزي كم كوموتا تدر كوينو سرح زلوم ناي قدم تقدماي بيلجيماوي هوسي ديكاور مس بورزا استبالت معكن زينا ابز كبرو قلم حتتيو نتو ورز مسل زنبره صمدو انترمارشن لوتن غارك خون يسرحلو كم زلو افليطوم نسو ام مغلصيو امص حنت ودر غانتام نمناصيو اتمدب اب كتشحسان شوشن انترمارشال لوتن اب حنت غانتا كومايو زلو اتمسرح ابزو سانا اب سمع كبصحينا زرح زلنا زحميتا يكونن اتمدب نقلتي غانتاتا تصاميت كم حنتي دلدلت غانتا مفتاريو كبل غليصوم صوم لنايزن كلت غانتاتا نبرك زبولو تقدمتي غداي غانتام البو خبروميو بزي كازي اتا زمص عمتني انترمارشال لوتونا صاميدات مصغانتام نخلتناي عالمنا زبلصو سبرينترات بينام كرماي كاب انترمارش ارناو دي لاي دمام كابلوتو تحقف بمخانام كلتيوم اب حنت غانتا كوطلو زكالو ايكونن اتا كتمسرت تحسب زلا غانتام ليتات كلتيوم تقرنت كتمال بزي مخانا دمام كاب كلتيوم نحاريم كتمرز كتقدديام ابز غزي منغد سايكلينج اب توديتم زرغ حزلو زيناتات كم زحبرو دمام بينام غرماي مسناي عبيت كانتات نمصنبار ركب يكايد كم زلون كازاكستاناويت كلب استانا دما اتا اب بينام غرماي لعت غداسنت يحديرا زلا غانتا مخنا يغوا حلوم كازاكستاناويت كانتام استانا بمنصر باجت كاب انترمارش زحشت غانتام بزي كاز استانا طريفاتهم زلا تقردم تيم بعد ما يكون بتمكرو العلي ابالات انترمارش زحش عقمن سمن زلوا تقردم تيوم چامبيون افريقيا هينوك ملبرهان لرزو فرتناتو نيكولا كونسيم ديفيد بالريني البرتو بيتيول سيرجيو هايغوتا وونت بولس سيمون فيليسكوم دياغو اوليسيم هارلون تايدام ماكس كانتر ييفيغني في دروف كلكابتوم اباستانا زركوب عبيتين تقردم تيوم بعبد ما زحلف عمت بينام غرماي سلسناي مدرق عودا تور دي فرانزا مزغيبو نقطلا ملاك عوتلان كلو اب انترمارش اقلاط يفزنبر هالاندوي ماكتيسن ون ابزاغان تايزلوم سلازي مستكبار بينام غرماي اب استانات زبلص مرعا كبال يكاليوم مسغار بينام غرماي تفصام مزخون دمام ابغون ودا هغرو هينوك ملبرهان تسليفو كودادريو نزوم كل تقدم تيم امنا وشت هاجر ودر ابياتهم زلا عوت اتا اب عمل حسابت كيا چامبيون ايرترام سلازيم استانا زغص العمت نبينام هينوكن طرنيفا مس اتمصم اتا زحالت غانتا خوينا كتقرب يام كلتيون بحوار تسرحم دما زودي چامبيون ايرتران مدفا توم زقربو تقدم تيم ناي مخانم تخلو زلا عليوم تادي بوكاچام ام بالعصر تخلت مدرخ ان تاكتيكات ابالات تيم فيزما طاحسو دانغو ابزر ال مدرخ ابالات تيم فيزما منجد سيبكو سايمونياتسن ماتيو جورجينسن نتسلوفيناوي كداخمو فتنوم يوم يهون جن ابالات تيم فيزما ابزا مدرخ زوتلو ستي صوتام نغزا رسومي غداي يروم زوما قديمهم سغولص ابالات تيم فيزما اقوم صنقوما مرحنتا ابزا اتيلو ابالات يو اي تيم فيلنس جوناثان نارفيز مرحنتا وجل الحر مركاوم انترفويناس بين قاد كال ابال فيزما مستاغوج لسترفم اينبرن فينجي غارد ون دحرو سيعبو مدقعت بوغاچا بزي ممصو ابتام در خطلاي كلته دقن 10 كاليتن كسيروم حد كابتوم تاري بوغاچا نمدخم توافرم زلو ابالات تيم فيزمام امريكاوي ماتيو جورجينسنيوم جورجينسن ام بالعصر تخلت مدرخ زرعت تحت قمنام يقرز بحالو كم زي كونيو كليصوم نص ام مغلصيو ام بالعصر تخلت مدرخم ازي حمام علت يحلفو نزرع اخو تحت قمنا يقرز بحالو يكونن امناي مودات عقب ملو بملئ وديم ابت سعد ما نايجي ودر زنبره تسفاي صلميتيوم كاب حجن دحر نيفينغ غار طقمو كوينو ايتسمعنن نيوناس ايتزارب كون كونتاتو كمي كمزلو احتت كون تاريبو ابتا مدرخ تزحيره تقرماي نيرو كبل قليصوم بيلجيماوي ريمكو ايفنبلون حد كابتوم صوتان خزازم 50 كيلومتر مسترفوم مدقعتا تاريبو كاچا غداي كوينو وددرو بسسر قنصاص حمشن كاليت انديحرو شاوعي ترتا زحزيوم ايفنبل اتا مدرخ غصان كلوم كامج مارنايت ودر صبو يسمعني نبرن ولا هبتم غلاغول اغري مارا كبيد نيرو اب عقبታት قمناي كملسن ناي 50 كيلومتر ناي ورق ناي غزي ودرن كايد تبغيسم مس غزار زي مس اغري رسي
ነዊሕ ቃልሲ ያካይደም ታደይ ኣብዚ መድረኽ ልዕኩልና ነይሩ ነቲ ኣብ ብጫ ዘሎ ውድድር ጌና 10 መዓልታት ኣለዎ ኣይተወደአን ልክዑ ፖጋቻ ሰፊሕ ናይ ግዜ ጋግ ኣንፂፍልና ኣብ መበል 13 መድረኽ ንዘላ ናይ ውልቅ ናይ ግዜ ውድድር ድማ ዝሓሸ ግዜ ከሲቡ ደረጃይ ከመሓይሽ ክፅዕር ኣብዛ መበል 12 መድረኽ ገለ ጋንታታት ፖጋቻን ጋንቱኡን ክሕግዛ ዝመፃ ኮይኑ ይስማዓካ ከምዚ ክትገብር ድማ ጉባእ ኣይኮነን እቲ ኣተሓሳስባ ክቕየር ኣለዎ እሞ ድማ እቲ ናይ ብጫ ማልያ ውድድር ጌና መዓልታት ተሪፎም ከሎ ክብል ኦቨንፔል ብገለ ጋንታታት ሕጉስ ከምዘይምህላው ገሊጹ ኣብ መበል 11 መድረኽ ቱር ዲ ፍራንስ ጾታ ንኽዛዘም ዝተወሰነ ኪሎሜትራት ምስ ተረፎም ታዴ ፖጋቻ ወዲቕ እዩ ቀንዲ መቀናቅንቱ ዮናስ ቬንጋርድ ግን ሬምኮ ኤቨነፔልን ፌር ፕሌይ ክጻወቱ ብምምራጾም ብዝተኸተሎ ስፖርታዊ ጭውነት ካብ ብዙሓት ወገናት ልዑል ናዕዳ ኣትሪፎም እዮም ናይ ቅድም ኣባል ኣሜሪካዊት ጋንታ ቢኤምሲ ታዴ ቫን ጋርደርን ግን ቬንጋርድን ኣብ መበል 11 መድረኽ ካብ መውረጥ ፖጋቻ ክረብሕ ብዘይምኽኣሉ ዓብይ ጌጋ ከም ዝፈጸመ ገሊጹ ቲጄ ቫን ጋርድረን ኣብ መግለጺኡ ንፖጋቻ ክረትዕዎ ዝኽእሉ ዕድል በቃ ንሳያ ነይራ ክጥቀሙላ ይከኣሉን ምናልባት ፖጋቻ ወድቆሎም ድላይ ነበሮምን ክኸውን ይኽእል እዩ ኣብ ሙዳቕ ፖጋቻ ዝኾነ ኣባል ቲም ቪዝማ ኢዳ ይነበሩን ንቬንጋርድ ኣብ ቅድሚኡ ክልተ ኣማራጭታት ነይረን ኣብ ታሪኽ ብስፖርታዊ ጭውነት ክትዝከርን ተዓዋቲ ሰለስተ ውድድራት ቱር ዲ ፍራንስ ዝብላ ምርጫታት ኣነ እንተዝኸውን ተዓዋቲ ሰለስተ ውድድራት ቱር ዲ ፍራንስ መረፅኩ ክብል ቬንጋርድ ንመውረጥ ፖጋቻ ክረብሓሉ ይግብኦ ከም ዝነበረ ገሊጹ ኣባል ቻምፒዮን ቤልጅየም ቲም ዌልንስ ታዴ ፖጋቻ ነዛ ኣብ ሃውትካም ዝተዛዘመ መበል 12 መድረኽም ኣብ ናይ ግዜ ውድድር ፍልያት ክትፈጥር ምዃና ተረዲኡ ቅድሚ ምጅማር ናይዚ ውድድራት ሒዙ ምድላዋት ይገብረላ ከም ዝነበረ ገሊጹ ንሱ ኣብ መግለጺኡ ታደይ ነዛ መድረኽ ብጣዕሚ ክዕወተላ ደልዩ ነይሩ ታደይ ንሓንቲ መድረኽ እንተዳ ዓጢቑ ሒዝዋ ሳሓት እዩ ዝፈሽል ክብል ድማ ገሊጹ ብዘይካዚ ቲም ዌልንስ ፖጋቻ ኣብ መበል 11 መድረኽ ወዲኡ ቃንዛ ፂሩ ናብ መበል 12 መድረኽ ምዕዋቱ በዓል ቬንጋርድ ዕልልኛታት ምዃኖም ገሊጹ ዌልንስ ኣብ መግለጺኡ እናሰሓቐን ፖጋቻ እንተዘይወድቕ ነይሩ ብልዕሊ 4 ደቂቕ ምትዓወተ ነይሩ ክብል ገሊጹ ዌልንስ ብዘይካዚ ጋንቶኦም ኣብ ተዛማዲ ኩነታት ከም ዘላ ገሊጹ ኣኼባ ናይዚ ጋንታ ዳርጋ ኣብ ቤት ትምህርቲ ከም ዘለና ኢና ንወስዶም ኣሰልጣንና ኣብ ኣኼባና ከተኩር እዩ ዝሓተና ንሕና ግን ንስሕብ ብዛዕባ ካልእ ነገራት ኢና ንጫረቕ ክብል ጋንቶኦም ኣብ ተዛማዲ ሰላም ከም ዘላ ገሊጹ بملو ኣብ ትሕቲ ቁጽር ታዴ ፖጋቻ ኣትዩ ዝርከብ ቱር ዲ ፍራንስ ዓርቢ 18 ሓምለ ብምበር 13 መድረኽ ቀጺሎም ኣብዛ መድረኽ ድማ ተቐዳደምቲ 19 ኪሎ ሜትር ዝርሕቀታም ብጎላጉል ተበጊሳ ኣብ ኣቐት ሳብዘም ናይ ውልቅ ናይ ግዜ ውድድርን ከካይዱ መደብ ወፂሎም እዛም ኣብዛ መድረኽ ተስሪዓ ዘላ ናይ ውልቅ ናይ ግዜ ውድድርን ኣብ ልዕሊ 100 ዓመታዊ ዘሎ ቱር ዲ ፍራንስ እታ ዝሓጽረት እያ ኣብዛ ውድድር ፈረንሳዊ ኣባል ቶታል ኤነርጂ ማቴዮ ቨርቸሪው ኣቐዲሙ ውድድሩ ክጅምር ቆጽራ ተታሒዙሉ ነዛ መድረኽ ታዴ ፖጋቻ ክዕወተላዩ ዝለዓለ ግምት ረኺቡ ኣብ ናይ ዝሓለፈ መድረኽ ካብ ታዴ ፖጋቻ ብ2 ደቂቕን 10 ካልኢትን ድሓርም ኣብ ሓፈሻዊ ግዜ ድማ 3 ደቂቕን 31 ካልኢትን ተነፂፍሉ ዘሎ ዮናስ ቬንጋርድ እዩ ኣብ ውድድር ብጫ ማልያ ክህሉን ዘይክህሉን ትውስኖ ኣብዛ መድረኽ ኣብ ልዕሊ ታዴ ፖጋቻ ናይ ግዜ መክሰብ ምስ ዝረክብ እዩ ንቬንጋርድ ኣብዛ መድረኽ ኣድቫንቴጁ ክኸውን ዝኽእል ድማ ታዴ ፖጋቻ ኣብ መበል 12 መድረኽ ኣባኺኖ ክኸውን ዝኽእል ሰዓት እዩ ታዴ ፖጋቻ ግምት ተነቢሩ ዘሎ ነዛ መድረኽ ክዕወተላ ዝብል እዩ ፖጋቻ ነዛ መድረኽ ምስ ዝዕወተላ ድማ ኣብዚ 13 መድረኽ ዝለዓለ ቱር ዲ ፍራንስ ራብዓይ ናይ መድረኽ ዓውቱ ክስንድ እዩ እዚ ማለት ድማ ነቲ ኣብ ሓደ ውድድር ቱር ዲ ፍራንስ ብሰለስተ ተቐዳደምቲ ተታሒዙ ዘሎም ዝበዝሐ ናይ መድረኽ ዓውታት ዝኾነ 8 ናይ መድረኽ ዓውታት ንኽበጽሑ 4 ናይ መድረኽ ዓውታት ጥራይ ክተርፎ እዩ ተሪፎም ዘለዎ መድረኻት መብዛሕትኦም ታዴ ፖጋቻ ክዕወትሎም ፅብ ዝግበረሎም ብምዃኖም ድማ እዚ ታሪኽ ሎም ዓመት ብታዴ ፖጋቻ ክብጻሕ ትፅቢት ተገይሩሎም ብዘይካዚ ፖጋቻ ነዚ መድረኽም ምስ ዝዕወተላ ድምር ናይ ቱር ዲ ፍራንስ ዓወቱ ናብ 21 ክብርኽ እዩ እዚ ማለት ድማ ካብቲ ብ35 ናይ መድረኽ ዓወታት ክብረ ወሰን ሒዙ ዝርከብ ብሪጣናዊ ማርክ ካቫንዲች ብ14 ዓወታት ጥራይ ክድሕር እዩ ፖጋቻ ጌና ኣብ 26 ዓመት ዕድሚኡ ብምህላው ድማ 14 ናይ መድረኽ ዓወታት ነዚ ቻምፒዮን ዓለም ርሑቕ ኣይክኸውን እዩ ዝሓለፈ ዓመት ማለት ኣብ 2024 መበል 35 ናይ መድረኽ ዓወቱ ዝተጎናጸፈ ካቫንዲች ኣብ 2012 እዩ ቅድሚ 13 ዓመታት መበል 21 ናይ መድረኽ ዓወቱ ኣመዝጊቡ ነይሩ እዚ ማለት ድማ ማርክ ካቫንዲች ካብ 21 ናብ 35 ናይ መድረኽ ዓወት ክበጽሕ 12 ዓመታት ተጸቢዩ
ታዲዮ ፖጋቻም ኣብዛ ውድር ኣብ ክንዲ ናይ ውልቅ ናይ ግዜ ውድርን ብሽክለታ ነታ ኣብ ዓቐበታትን ተቐደም ዝቆፀላ ናይ ጽርግያ ብሽክለታ እዩ መሪጹም። ካብዚ ብተወሳኺ ዕላማ ፖጋቻን ጋንትኡን ብኸመይ ነዛ መድረክ ክዕወተላ ብምንባሩ ናይ ጋንታ ሬድዮ ክጥቀም ኣይመረፀን። ኣብ መወዳእታ ኣብ ዝተዓቀነ ግዜ ስሎቬናዊ ታዲዮ ፖጋቻም ንዝተሰልዐ 19 ኪሎ ሜትር ኣብ ሰዓት 28.4 ኪሎ ሜትር እናረገፀም ንውድድሩ ብ23 ደቂቕ ብምህዛም ራብዓይ ናይ መድረኽ ዓውቱ ሰኒዱ። ቬንጌጋርድ ኣብዛ መድረኽ ዝከኣሎ ይገይሩ ንቻምፒዮን ዓለም ናይ ውልቅ ናይ ግዜ ውድርን ሬምኮ ኤቨኔፖል እውን ኣብ ቅድሚኡ ፀኒሕዎ ኣርኪቡ ሓሊፍዎ እዩ። ይኹን ግን ንፖጋቻ ክስዕሮ ኣይከኣለን። ብ36 ካልኢት ድሕሩ ካልኣይ ተርታ ሒዙ ስሎቬናዊ ኣባል ቦራ ፕሪሞዝ ሮግሊችም ብደቂቕን 20 ካልኢትን ድሕሩ ሳልሳይ ጀርመናዊ ፍሎሪያን ሊፖቪትዝም ብደቂቕን 56 ካልኢትን ድሕሩ ራብዓይ ኣውስትራልያዊ ሉክ ፓላፕ ድማ ብደቂቕን 56 ካልኢትን ድሕሩ ሓምሻይ ተርታ ሒዙ ቻምፒዮን ዓለም ናይ ውልቅን ናይ ግዜ ውድርን ሬምኮ ኤቨኔፖል ድማ ካብ ዕዉት ፖጋቻ ብ2 ደቂቕን 39 ካልኢትን ድሕሩ መበል 12 ተርታ ሒዙ። ኣባል ኢንተር ማርሼ ቢንያም ግርማይ ካብ ዕዉት ታዲዮ ፖጋቻም ብ7 ደቂቕን 54 ካልኢትን ድሕሩ መበል 167 ተርታ ሒዙ ናይዛ መድረኽ ገደብ ግዜ ካብ ናይ ታዲዮ ፖጋቻም ዝኣተወ ግዜ 33 ሚእታዊት እንተዝሕሰብ ነይሩ 6 ተቐዳድምቲ ስዊዘርላንዳዊ ማውሮ ሽሚድ፣ ኤርትራዊ ቢንያም ግርማይ፣ ፈረንሳዊ ኣርናው ዲማር፣ ሆላንዳዊ ኣልማር ቴይንደር፣ ቤልጂማዊ ቲም ዌለን፣ ስሎቬናዊ ሉካ መዝጄክን ገደብ ግዜ ሓሊፍኩም ተባሂሎም ካብዚ ውድር ተሰናበቱም። ኣብ ናይ ውልቅ ናይ ግዜ ውድርን ገደብ ግዜ ብዘይ ምህላው ግን ተረባሕትዮም። ታዲዮ ፖጋቻ መበል 21 ናይ መድረኽ ዓወትን መበል 30 ናይ ግራንድ ቱር ዓወትን ከመዝግብን ከሎም ክለቡ ድማ መበል 100 ናይ ግራንድ ቱር ዓወታት ጸንቢላ። በዚ መሰረት ታዲዮ ፖጋቻ ብ45 ሰዓትን 45 ደቂቕን 51 ካልኢትን መሪሕነቱ ተስፊሑ ዮናስ ቬንጌጋርድ ብ4 ደቂቕን 7 ካልኢትን ድሕሩ ካልኣይ፣ ቤልጂማዊ ሬምኮ ኤቨኔፖል ብ7 ደቂቕን 24 ካልኢትን ድሕሩ ሳልሳይ፣ ፍሎሪያን ሊፖቪትዝም ድማ ብ7 ደቂቕን 30 ካልኢትን ድሕሩ ራብዓይ ተርታ ሒዙ ቢንያም ግርማይ ብ2 ሰዓትን 28 ደቂቕን 26 ካልኢትን ድሕሩ መበል 133 ተርታ ሒዙሎም። ብነጥቢ ኢጣልያዊ ጆናታን ሚላን ብ231 ነጥቢ ቀዳማይ፣ ስሎቬናዊ ታዲዮ ፖጋቻ ብ230 ነጥቢ ካልኣይ፣ ሆላንዳዊ ማቲው ቫንደርፑል ብ173 ነጥቢ ሳልሳይ፣ ኤርትራዊ ቢንያም ግርማይ ድማ ብ154 ነጥቢ ራብዓይ ተርታ ሒዙሎም። ታዲዮ ፖጋቻ ብ37 ነጥቢ መሪሕነቱ ኣንበሳ ዓቕብ ዓቂቡ ፈረንሳዊ ሌኒ ማርቲነዝ ብ27 ነጥቢ ካልኣይ፣ ዴንማርካዊ ዮናስ ቬንጌጋርድ ብተመሳሳሊ 27 ነጥቢ ሳልሳይ ተርታ ሒዙሎም። ቤልጂማዊ ሬምኮ ኤቨኔፖል መሪሕነቱ ብሉፅ መንእሰይ ዓቂቡ ፍሎሪያን ሊፖቪትስ ብ6 ካልኢት ድሕሩ ካልኣይ፣ ብሪጣናዊ ኣባል ቲም ፒክኒክን ኦስካር ኦንሊ ብ47 ካልኢት ድሕሩ ሳልሳይ ተርታ ሒዙሎም። ብጋንታ ቲም ቪዝማ መሪሕነት ዓቂባ ዩኤኢ ኤማራትስ ብ18 ደቂቕን 21 ካልኢትን ድሕራ ካልኣይ ተርታ ሒዛላ። ቱር ዲ ፍራንስ ቀዳም 19 ሓምለ መበል 14 መድረኹ ክቕፅል እዩ። ኣብዛ መድረኽ ድማ ተቐዳደምቲ 182.6 ኪሎ ሜትር ዝርሕቀታ ውድድር ክካየዱ እዮም። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገንና ኣብ ዝቅፅል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩም ደገፍኩምን ኣይፈለየና እንዳበልና ንሎሚ ዘዳልናዮ ትሕዝቶም ኣብ ዝንዛዝም ሰላም።